ጥዕና ይሃበለይ ክቡራት ተኸታተልቲ፣ እዚ ብፊደል ቲቪ እናተዳለወ ዝቐርብ ንህልው ኩነታት ዝድህስስ መደብ እዩ። እቲ ዘደንጹን ዝተሓላለኸን ናይ ስለያ ስርሒት፣ ልክዕ ከም ሓደ ሓያል ደራሲ ኮፍ ኢሉ ዝደረሶ ዝተሓላለኸ ናይ ሆሊውድ ናይ ስለያ ፊልም ክሳዕ ዝመስል ኣዝዩ ዝገርም እዩ። እቲ መስርሕ ስለላ ቅድሚ ዓመታት ዝተጀመረ እዩ። ላዕለዎት ሰበ ስልጣን ኢራን ንነዊሕ ዓመታት ኣብ ትሕቲ ስለላ እስራኤልን ኣሜሪካን ከም ዝነበሩ፣ ንሳቶም እውን ከይተረፈ ይፈልጡ ነይሮም እዮም። ብኸመይ ዝብል ሕቶ ግን ምሉእ ብምሉእ ንመራሕቲ ኢራን ግሁድ ኣይነበረን። ኢራን ንገዛእ ርእሳ ውሕስቲ ንምግባርን ንተቓወምታ ንምቁጽጻርን ክትብል፣ ኣብ መላእ ቴህራን ኣሽሓት ዘመናዊ ካሜራታት ተኺላ፣ ናታ መርበብ ስለላ ከተካይድ ጸኒሓ እያ። እቲ ዘይተጸበየቶ ነገር ግን፣ እዚ ንሳ ዝተኸለቶ ናይ ምክትታል መርበብ፣ ንጸላእታ ናብ ውሽጢ ልባ ዝወስድ መስመር ክኾኖም ምኽኣሉ እዩ። ናይ እስራኤል ፍሉይ ናይ ስለያ ኣሃዱ 82 ነቲ ናይ ቴህራን ናይ ትራፊክ ካሜራታት ሃክ ብምግባር ናብ ረብሕኡ ኣውዓሎ። እዚ ስርሒት እዚ ብዛዕባ ሓደ ሰብ ጥራይ ኣይነበረን። ብዛዕባ መላእ ምንቅስቓስ ከተማ ቴህራን እዩ ዝነበረ። እስራኤል ንኢራን፣ ብፍላይ ድማ ንከተማ ቴህራን፣ ከም ከብዲ ኢዳ ክሳዕ እትፈልጣ ኣዝዩ ዓሚቕ ናይ ስለያ መርበብ ዘርጊሓትላ ጸኒሓን ኣላን። እስራኤል ንመራሕቲ ክትከታተል ከላ፣ ንዓታቶም ጥራይ ኣይኮነትን እትስልል። ብኣንጻሩ፣ ነቶም ኣብ ዙርያኦም ዘለዉ ሰባት፣ ማለት ሓለውቶም፣ ዘወርቲ መካይንን ኣባላት ስድራ ቤቶምን እውን ኣብ ክትትል እቱዋት እዮም። ብዛዕባ ነፍሲ ወከፍ ዝስለል ሰብ ቅዲ ህይወት ወይ ፓተርን ኦፍ ላይፍ ዝተሰምዩ ዲጂታላዊ ፋይላት ይዳለዉ። እቶም ሓለውቲ መዓስ እዮም ሽፍት ዝቕይሩ፣ መካይኖም ኣበይ እዮም ደው ዘብልወን፣ ኣየናይ መራሒ ምስ መን ይራኸብ፣ ሕሉፍ ሓሊፎም ክሳብ ናይቶም ሓለውቲ ናይ ገዛ ኣድራሻን ናይ ዕረፍቲ ሰዓታትን ከይተረፈ ብጎግል ማፕስ ብዝመስል ናይ ግዜ መስመር ወይ ታይምላይን ተጻፊፉ እዩ ዝዳሎ። ቢልዮናት ናይ ዳታ ነጥብታት፣ ምልክታት ቴሌፎን፣ ካሜራታትን ካርታታትን ናብ ሓደ ብኣርቲፊሻል ኢንተሊጀንስ ማለት AI ዝምራሕ ስርዓት ይምገብ። እቲ ብAI ዝተደገፈ ሶፍትዌር ድማ መን ምስ መን ከም ዝራኸብን መን ወሳኒ ተራ ከም ዘለዎን ዝሕብር ናይ ዝምድናታት ካርታ የዳሉ። እዚ ነቲ ዝተደልየ ዕላማ ብመንጽር ቦታን ሰዓትን ብዝግባእ ንምህራም ኣዝዩ ኣገዳሲ እዩ። እቲ ንዓሊ ኪሜኒ ንምቕንጻል ዝተመደበ ግዜ ምስ ቀረበ፣ ኣብ ከባቢ መንበሪ ገዛ ዓሊ ኪሜኒ መርበብ ቴሌፎናት ሃንደበት ተዛብዐ። ሓለውቲ ቴሌፎናቶም ብናይ ሓሶት ደወላት ስለ ዝተዓብለኸ፣ ንሓድሕዶም ርክባት ክገብሩ ኮነ ክደዋወሉ ኣይከኣሉን። መጠንቀቕታታት መጥቃዕቲ ካብን ናብን ከተሓላልፉ ኣይከኣሉን። ኣብቲ ዝለዓለ ናይ ስግኣት እዋን፣ እቶም ሓለውቲ ምስ መሳርዕቶም ኮነ ምስ ብጾቶም ክረዳድእሉ ኣብ ዘይክእሉ ኩነታት ኣተዉ። ኣብ ቀጽሪ መንበሪ ዓሊ ኪሜኒ ኩሉ ናይ ቴሌፎን ርክባት ኣብ ዝተዛብዐ ኩነታት እናሃለወ፣ በቲ ካልእ ሸነኽ ግን ናይ እስራኤልን ኣሜሪካን ስለያ ብሳተላይትን ብናይ ሰብ ብልሕን ተደጊፎም፣ ዓሊ ኪሜኒ ኣብ ውሽጢ ገዝኡ ምስ ላዕለዎት ሰበ ስልጣን ከም ዘሎ ኣረጋገጹ። እቲ ኣያቶላህ መጥቃዕቲ ይመጾ ከም ዘሎ ይፈልጥ ነይሩ እዩ። ግናኸ እቲ መጥቃዕቲ ብቐትሪ መዓልቲ ኩሉ ሰብ እናረኣዮ ክመጽኦ እዩ ኢሉ ኣይገመተን። ልዕሊ 200 ዝኾና ፈጣናት ናይ ውግእ ጀታት እስራኤል ንሰማያት ቴህራን ተቖጻጸሮ። ብዘየዳግም መንገዲ ካብተን ፈጣናት ነፈርቲ ውግእ ዝተተኮሰ ቦምባታት ኣብ መንበሪ ዓሊ ኩሜኒ ዘነበ። እዚ ንኮንክሪት በሲዑ ብምእታው ኣብ ውሽጢ መሰረት ህንጻታት ዝትኮስ ቦምባታት ንሓደ ህንጻ ገልቢጡ ሓመዱ ንላዕሊ ናይ ምግባር ክእለት ዘለዎ እዩ። እቲ ብዝሒ ናብ ቀጽርታት መንበሪ ዓሊ ኩሜኒ ዝዘነበ ቦምባታት ነቲ ኣብ ውሽጢ እቲ ቀጽሪ ዝነበረ ህንጻታት ኣብ ውሑዳት ደቓይቕ ናብ ሓሙኽሽቲ ቀይሮ። ኣብኡ ዝነበሩ ላዕለዎት መራሕትን ኩሜኒን ስድራ ቤቱን ድማ ብዘይ መላስ ኣውያት ተቐዚፎም ተረፉ። እዚ ከምዚ ዓይነት ዝኣመሰለ ስርሒት ንእስራኤል ሓድሽ ኣይኮነን። እቲ ኣብ 2024 ኣብ ልዕሊ ህዝቦላህ ዝተፈጸመ ናይ ፔጀር ፍንጀራ ተመሳሳሊ ስልቲ እዩ ነይሩ። እስራኤል ንዓመታት ዝኣክል ናብ መርበብ መራኸቢታቶም ብምእታው፣ ኣብ ዝደለየቶ እዋን ኣሽሓት ፔጀራት ብሓንሳብ ከም ዝፍንጀሩ ብምግባር፣ መሓውር ሄዝቦላህ ኣልሚሳቶ እያ። ኣብዚ ዘመን እዚ ውግእ ብሚሳይላት ጥራይ ኣይኮነን። ውግእ ኣብ ውሽጢ ኮምፒውተራትን ብዳታ ዝተደገፈን እዩ። ሓደ መራሒ ክመውት ከሎ፣ እቲ ሞት ሃንደበት ዘጋጠመ ሓደጋ ዘይኮነስ፣ ንዓመታት ብትዕግስቲ ዝተኣልመ፣ መጽናዕቲ ዝተገበረሉ፣ ብኣልጎሪዝም ዝተመርሐን ብደቂቕ መጽናዕቲ ዝተራቐቐን እዩ። ክቡራት ተኸታተልቲ፣ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡ እውን ነዚ ትሕዝቶ እዚ ላይክ፣ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ንዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕብር ንፈቱ። ኣብ ካልእ ትሕዝቶ ክሳብ ንራኸብ ኣኣብ ዘለናዮ ሰላም።